ሰላምን ጥዕናን ንዓኹም ይኹን ኣብ መላእ ዓለም ኮንኩም ንመደባት መስትያት ቤትና ኣብ ምክትታል እትርከቡ ክቡራት ተኸታተልትና ንሎሚ 11 ታሕሳስ 2020 ናባኹም ክበጽሕ ዘዳለናዮ መደብ ሕጂ ይጅምራሎ ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብሪ ኣበ ሰናይ ምክትታል መንግስቲ ኣሜሪካ ሰራዊት ኤርትራ ካብ ክልል ትግራይ ብዘይወዓል ሕደር ክወጽእ ሎም ዓርቢ ከም ዝጸውዐ ብሎምበርግ ዝተባህለ ዓብ መዓከን ዜና ጽሒፉ መንግስቲ ኣሜሪካ ነዚ ዝበለ ሰራዊት ኤርትራ ኣብ ክልል ትግራይ ኣትዩ ተሳትፎ ኩናት ከም ዝገበረ እሙናት ዝኾኑ ጸብጻባት ከም ዘለውዎ ብምግላጽ እዩ እቲ ኩናት መንግስቲ ፈደራል ብዕለት 4 ሕዳር 2020 ህዝባዊ ወያነ ሓርነት ትግራይ ነቲ ኣብ ክልል ትግራይ ዓስኪሩ ዝነበረ ሰራዊት ምክልኻል ኢትዮጵያ ኣጥቂዑ መሳርሒ ብረት ክሰርቕ ፈቲኑ ብዝብል ክሲ ኩናት ድሕሪ ምጅማሩ እቲ ውግእ ዞባዊ ምዕባለ ከየስዕብ ተፈሪሑ ነይሩ እነሆ ሰራዊት ኤርትራ ናብቲ ኩናት ኢዱ ብምእታዊ ከዓ እቲ ውግእ ዞባዊ ኩናት ምዃኑ ተረጋጊጹሎ ክትብል ኣሜሪካ ሎሚ ኣብ ዝዘርግሐቶ ሓበሬታ ገሊጻ ኣላ ኣሜሪካ ነቲ ብመራሕቲ ትግራይ ኤርትራ ንሰራዊት ፈደራል ትተሓጋገዛላ እናተባህለ ክቐርብ ዝጸንሐ ተደጋጋሚ ክሲ ኣፍልጦ ሂባቶላ ሰራሕተኛታት ሕቡራት ሃገራት ኣቐዲሞም ኣብ ክልል ትግራይ ናይ ኤርትራ ሰራዊት ወተሃደር ኣልባሳት ዝተኸድኑ ወተሃደራት ከም ዝረኣዩ ሓቢሮም ነይሮም እዮም ኣብዪ ኣሕመድ ግን እቲ ኩናት ዘቤታዊ ጥራሕ እዩ ኩናት ሕድሕድ ዘይኮነ ከዓ ሕጊ ንምኽባር ዝካየድ ዘሎ ወተሃደራዊ ስርሕት እዩ ድሕሪ ምባሉ ንህዝባዊ ወያነ ሓርነት ትግራይ ንሰራዊቶም በዕሎም ልክዕ ከም ኣልባሳት ሰራዊት ኤርትራ ክዲኖም እዮም ከደናግሩ ፈቲኖም ክብል ነቲ ኩነታት ይገልጽ ብዛዕባ እዚ ሎሚ ብኣሜሪካ ሰራዊት ኤርትራ ካብ መሬት ትግራይ ክወፁ ከም ዘለዎም ዝተፀውዐ ፀውዒት ወሃቢ ቓል ቀዳማይ ሚኒስተር ኣብዪ ኣሕመድ ዝኾነ ምላሽ ኣይሃበሉን ዘሎ ብወገን ስርዓት ግደፉን ዝኾነ መልሲ ኣይተዋህብን ዘሎ ማዕከን ዜና ብሎምበርግ ካብ ሚኒስተር ዜና ኤርትራ የማነ ሻርሊ ክረኽቦ ዝፈተነ ሓበሬታ ኣይሰለጦን መንግስቲ ኣሜሪካ ብዘይካዚ ኣብ ክልል ትግራይ ግህሰት ሰብኣውነት ይፍፀም ከም ዘሎን ብዛዕባ እቲ ኩነታት ከዓ ብነፃ ኣካል ምፅራይ ክግበረሉ ፀውዒት ኣቕሪቡሎ ናይ ኣሜሪካ ስቴት ዲፓርትመንት ብወገኑ ኩሎም ወገናት ሰብኣዊ መሰላት ክኽብሩን ንዓለም ለኻዊ ናይ ሰብኣውነት ሕግታት ክኽብሩን ተላቢሎ ክቡራት ተኸታተልትና ኣብ ካልእ ዜና ዓርቢ ሓርነት ካብ ኣዲስ ኣበባ ኣዝዩ ኣሸቓሊ ዝኾነ ሓበሬታ በፂሕዎ ከም ዘሎ ሓቢሩ ገለ ኣስታት 300 ዝኾኑ ኤርትራውያን ካብ ኩናት ኣምሊጦም ናብ ኣዲስ ኣበባ ምስ ኣተዉ ኣብ IOM ዝተባህለ ኣህጉራዊ ትካል ስደተኛታት ሕቡራት ሃገራት ኣብ ኣዲስ ኣበባ ኣብ ከባቢ ቦሌ ዝርከብ ቤት ፅሕፈት ብሓይሊ ናብ ኤርትራ ክጥረዙ ምዃኖም ምፍርርሓት ይበፅሖም ኣሎ እዞም ስደተኛታት ገሊኦም ኣብ ዝተፈላለየ ክፍልታት ትግራይ ክቕመጡ ዝፀንሑ ኮይኖም ገሊኦም ከዓ ኣብ ትግራይ ዝርከብ ማዓስከራት ስደተኛታት ተዓቒቦም ዝነበሩ እዮም IOM ነቲ ሒዝዎ ዘሎ ፕሮጀክት ከም ወለንታዊ ምምላስ ስደተኛታት ናብ ሃገሮም ዝብል እኳ እንተኾነ ካብቲ ቤት ፅሕፈት ሰሊኹ ዝወፅእ ሓበሬታ ከም ዘረድኦ ግን እቶም ስደተኛታት እቲ ዘይተደልየ መስርሕ ደው ክብል ሓገዛት ክግበረሎም ፀውዒቶም ኣቕሪቦም ኣለው እቶም ስደተኛታት ቀፂሎም ኣብ ልዕሊ IOM ፀቕጥታት ክግበር ከም ዘለዎን ናብቲ ኣቐዲሞም ገዲፎሞ ዝመፁ ስርዓት ከይመልሶም ከዓ ክኹነን ከም ዘለዎን ብጥብቂ ኣተሓሳሲቦም ብዙሓት ካብዞም ሕጂ ሓደጋ ጥርዝያ ዘንፀላልዎም ዘሎ ስደተኛታት ኣብ ትግራይ ካብ ማዓስከራት ወፂኦም ኣብ ደገ ስራሕ እናሰርሑ ሂወቶም ክመርሑ ፀንሑ እዮም ንሳቶም ናብ ኤርትራ እንተደኣ ተመሊሶም ንሃገራዊ ኣገልግሎት ጠንጢኖም ኣብ ትግራይ ክነብሩ ብምፅንሖም ጥራሕ ብስርዓት ግደፍ መቕፃዕቲ ከጋጥሞም ከም ዝኽእል ልዑል እምነት ከም ዘለዎም እዮም ዝሕብሩ መንግስቲ ፈደራል ኢትዮጵያ ኣብ ምምላስ እዞም ስደተኛታት እንተደኣ ተሓባቢሩ ዓለማዊ ሕጊ ክጥሕስ ምዃኑ ርድኡ ነገር እዩ ዓርቢ ሓርነት ንውሕስነት እዞም ስደተኛታት ንናይ ሕቡራት ሃገራት ላዕለዋይ ኮሚሽን ስደተኛታት UNHCR ምሕፅንታ ኣቕሪቡሎ IOM እውን ነዞም ስደተኛታት ብዘይፍቓዶም ናብ ዝኾነ ቦታ ከይመልስዎም ለቦዋ ከም ዘቕረበ ዝረኸብናዮ ዜና የረድእ እዚ ከምዚ ኢሉ እንከሎ ሓደ በዓልቲ ቤቱ ኣብ ክልል ትግራይ ኣብ ማዓስከር ስደተኛታት ሽመልባ እትቕመጥ ኣስታት 10,000 ዝኾኑ ኤርትራውያን ስደተኛታት ብሓይሊ ናብ ኤርትራ ተወሲዶም ከም ዘለዉ ይዛረብ እቶም ስደተኛታት ብስርዓት ግደፍ ካብ ማዓስከራት ሕንፃፅን ሽመልባን ዝተወስዱ እዮም ኣብዚ እዋን እዚ ኣብ ሽላሎ ዓዲ ፀፀር ተኾምብያን መንደፈራን ከም ዝርከቡ ከዓ ሓበሬታታት ኣለው ብዘይካዚ ስርዓት ግደፍ ንካልኦት ስደተኛታት እውን ናብ ከባቢ ዶባት ከም ዘፀግዖምን ኣውቶቡሳትን መካይንን ብምቕራብ ከዓ ብድሌቶም ይምለሱ ከም ዘለዎ ኣምሲሉ ከጓዓዕዞም ከም ዝጀመረ ዝገልፁ ፀብፀባት ብምህላዎም
ላዕለዋይ ኮሚሽን ስደተኛታት ሕብረት ሃገራት ብዛዕባ ዝጉዳይ ኣብ ዝተሓተተሉ ኣብዚ እዋን ኣብ ደባት ኤርትራን ኢትዮጵያን ይኹን ኣብ ትግራይ ዝርከባ ማዓስከራት ስደተኛታት ዝኾነ ይኹን ባይታ የብልናን በዚ ኩነታት ኣዝና ተሸቂልና እኳ እንተሃለና ብዛዕባ እዚ ዝበሃል ዘሎ ግን ጭቡጥ ዝተረጋገፀ መርትዖ የብልናን ኢሉ እቲ ኣህጉራዊ ትካል ብተወሳኺ ስደተኛታት ናብ ሃገሮም ክምለሱ እንተኮይኖም እኹል ሓበሬታ ክወሃብ ከም ዘለዎን ብሰናይ ድሌት ናይቶም ስደተኛታት ጥራሕ ክኸውን ከም ዝግባእ ኣተሓሳሲቡ ኣብቲ ዕቁባ ዝረኸብሉ ከባቢ ከዓ ውሕስነቶም ክረጋገፅ ፀዊዑ መንግስቲ ኢትዮጵያ ንነዊሕ እዋን ተቐባሊ ስደተኛ ምዃኑ ኢና ንፈልጥ ሕጂ እውን ነቲ ቀደም ዝነበሮ ፅቡቅ ሽም ዓቂቡ ንውሕስነት ስደተኛታት ደው ክብል ኢና ንመክር ስደተኛታት ነቲ ብህፁፅ ዘድልዮም መሰረታዊ ሰብኣዊ ረድኤት ክረኽቡ ምትሕብባር ክገብር ከዓ ሓላፍነቱ እዩ ኢሎም ኣብዚ እዋን መንግስቲ ኢትዮጵያ ብመንገዲ IOM ናብ ካናዳ ክጣየሱ ዝግብኦም ኤርትራውያን ስደተኛታት ካብ ሃገሩ መውፅእ ቪዛ ከልኪልዎም ምህላው ድሕሪ ምግላፁ ኣብ ልዕሊ ካልኦት ብተመሳሳሊ ናብ ዝተፈላለየ ሃገራት ክጣየሱ ኣብ መስርሕ ዘለዉ ስደተኛታት ከቢድ ፍርሒ ኣኸቲሉ ኣሎ መንገዲ ኣየር ኢትዮጵያ እውን ኣብ ልዕሊ ተወለቲ ትግራይ ናይ ኣድልዎን ዓሌትነትን ስጉምቲ ይወስድ ብምህላው ሰባት ብዘለዎም ኣስማት ኣብ መዕርፎ ነፈርቲ ቦሌ ፀገማት ከየጋጥሞም ኣብ ስክፍታ እዮም ዝርከቡ ኣብ ማዓስከራት ስደተኛታት ክልል ትግራይ እንታይ ዓይነት ሃዋህ ከም ዘሎ ንምፍላጥ ከቢድ ስለ ዝኾነ ከዓ ሓያሎ ኤርትራውያን መቕርብ እዞም ስደተኛታት ኣብ መላእ ዓለም ብኹነታት ቤተሰቦም ተሸቂሎም ኣለዉ ሰራዊት ኢትዮጵያ ንሰራሕተኛታት ውድብ ሕቡራት ሃገራት ናብ ማዓስከር ስደተኛታት ሽመልባ ከይኣትዉ ናይ ጠያይቲ ተኽሲ ብምኽፋቶም ምናልባት እቲ ኣብቲ ማዓስከር ዘሎ ሕማቅ ኩነታት ናብ ዓለም ንኸይወፅእ ዝተገብረ እኩይ ስራሕ ምዃኑ እውን ይግመት ኣሎ ኣብ ክልል ትግራይ ዳግም ናይ ኢንተርነትን ቴሌፎንን መስመራት ምስ ተኸፍተ እቲ ተሓቢኡ ዘሎ ሓቀኛ ስእልን ኩነታትን እቲ ከባቢ ቃልዕ ክወፅእ ምዃኑ ግን ዘጠራጥር ኣይኮነን ክቡራት ተኸታተልትና ንሎሚ ዘዳለናዮ መደብ ኣብዚ ዛዚምና ኣለና ፅባሕ ብካልእ ኣርስቲ ክንራኸብ ኢና ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ